زقبأك أملاح سنسخنك تمسكن هللويا أبي ودنا زجرن فقري زجرن محرز جبرك أملاح نمسكنك لنا لمون عدل دقيم كاسل ذهب كنا نمسكنك لنا هللويا እግዚአብሔር ተመስገን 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 እግዚአብሔር ንባርኸካ ለና እግዚአብሔር ጓሳ ነፍስና ይኸሞ ተመስገን ምሕረቱን ዘለዓለም ይነብር ይሞን እግዚአብሔር አመስግን ወተባይል خمس ተጻፈ ወእግዚአብሔር ከነመስግነካ ሎሚ አቤት ካለና ሃሌሉያ ነመስግነካ ለና እግዚአብሔር አብኢኻ ተመስገን ردعينا أملاخ بشم يسوع كريستوس كترد عنا እግዚአብሔር هاليلويا مسانا خدك أوم نسخة مسانا እግዚአብሔር منفس قدوس هاليلويا كنا خبرك كان الصخاب ويتا هاليلويا أبي واتنا تكبر نصلي لنا حج منفس قدوس مسانا خدك أوم نسخاب منفس هاليلويا كترد عنا እግዚአብሔር كابر سنا زخنا نجار كيكون كابا خاطراي كل نجار كنا لنا نصلي لنا እግዚአብሔር كل كابخا خون እግዚአብሔር كل زخناس كابخا باخنا عخا እግዚአብሔር حجم እግዚአብሔር بشم يسوع مدبنا نجمرالنا منفس قدوس تقاطاطرنا بزي هلونا خامنم يبلنا እግዚአብሔር نأمن كالنا بروح منفس قدوس مسانا خون هاليلويا بروح منفس قدوس نأمن كالنا مسانا خون منفس قدوس نصوع كالنا هاليلويا منفس قدوس منفس قدوس منفس قدوس منفس قدوس دقاف منفس هاليلويا ردا راديانا ناموسرا فاديانا ناماسير دبوس هاليلويا زفقري وحجاز تخافلو لبي سنتيمو أمروي بحيتو كميلي ولا تكرسعو زفقري وعجاز تخافلو لبي سنتيمو أمروي بحيتو كميلي ولا تكرسعو هاليلويا زفقري وحجاز تخافلو لبي سنتيقو أمروي بحيتو كميلة وعلتو كرسعو هاليلويا وعلت قبر كالنا ناي مسكال وعلت قراني እግዚአብሔር نذكرو لنا محرتك وእግዚአብሔር نذكرو لنا فقرك وእግዚአብሔር رديئتك هاليلويا أبتمانم كرد أنا زي كالسيئت محرتك زساقرنا نذكر لنا فقرك هاليلويا كاب كمي زبالة خمس زساقرنا نحسبنا እግዚአብሔር نبارك لنا لومي هاليلويا أبيت مقرم እግዚአብሔር هاليلويا فقرك خمس زي كونه فقرك እግዚአብሔር هاليلويا حقنا فقر زخونه أباتاونت فقري زلك أملاخ هاليلويا لعل الدل لعل بوت مرت لعل فتاوي لعل عركي محازات مرت بويتا رانيانا أنا ماشي لنا مرانيا ردابوس زفقري وغاز تخافلو لبي سنتيغو أمروي بحيتو كميلي وعلتو كرسعو زفقري وغاز تخافلو لبي سنتيغو أمروي بحيتو كميلي وعلتو كرسعو هاليلويا وعلتك المسعلين እግዚአብሔር وعلتك عبي እግዚአብሔር وعلتك عبي وعلتك عبي هاليلويا أي كألن كي صواك وصكبل نلبي بحيت وايوم أي كألن كي صواك وصكبل نلبي بحيت وايوم فقر الله وش
ካልእ ምኽንያት እኮ የብለይ ፍቕርሎ ውሽጠይ ዘቃጽል ካልእ ምኽንያት እኮ የብለይ ከመይ ኢለ ሱቕ ክብል ፍቕርኻ በዚሑለይ እንከሎ ከመይ ኢለ ሱቕ ክብል ፍቕርኻ በዚሑለይ እንከሎ እፈልጥ ኣበይ ከም ዝነበርኩ ግን ተሓዲሰ ኣለኹ ብጸጋኡ ንዘላለም ክነብር ምስኡ እፈልጥ ኣበይ ከም ዝነበርኩ ግን ተሓዲሰ ኣለኹ ብጸጋኡ ንዘላለም ክነብር ምስኡ ወራዲያና ማሼ ካራዲያ ዳዳቦስ ምሳኻ መንባር ወእግዚአብሔር ሃሌሉያ ካበይ ከም ዘውፃኻና ዝንፈልጥ ኢና እግዚአብሔር ሃሌሉያ ብምሕረትካ ዝሓደስካና ኣምላኽ ንባርኸካ ኣለና ሃሌሉያ ኣይክእልን ከይፀዋዕክዎ ሱቕ ፍቕርሎ ውሽጠይ ዘቃጽል ካልእ ምኽንያት እኮ የብለይ ፍቕርሎ ውሽጠይ ዘቃጽል ካልእ ምኽንያት እኮ የብለይ ከመይ ኢለ ሱቕ ክብል ፍቕርሎ ውሽጠይ ዘቃጽል ከመይ ኢለ ሱቕ ክብል ፍቕርኻ ለውሽጠይ ዘቃጽል ሃሌሉያ ኣይክእልን ከይፀዋዕክዎ ሱቕ ልበይ ብሒትዎ እዩ ኣይክእልን ከይፀዋዕክዎ ሱቕ ክብል ንልበይ ብሒትዎ እዩ ፍቕርሎ ውሽጠይ ዘቃጽል ካልእ ምኽንያት እኮ የብለይ ፍቕርሎ ውሽጠይ ዘቃጽል ካልእ ምኽንያት እኮ የብለይ ከመይ ኢልና ሳቅ ክንብል ከመይ ኢለ ሱቕ ክብል ፍቕርኻ በዚሑለይ እንከሎ ከመይ ኢለ ሱቕ ክብል ፍቕርኻ በዚሑለይ እንከሎ ከመይ ኢለ ሱቕ ክብል ፍቕርኻ በዚሑለይ እንከሎ ከመይ ኢለ ሱቕ ክብል ፍቕርኻ በዚሑለይ እንከሎ
ስራሕካ ክገልጾ ስራሕካ ክገልጾ ስራሕካ ክገልጾ ስራሕካ ክገልጾ ስራሕካ ክገልጾ ስራሕካ ክገልጾ ስራሕካ ኣገሪሙኒ ብዝሒ ምሕረትካ ባና በለኒ ያቱ ማደስካ ኣገሪሙኒ ብዝሒ ምሕረትካ ባና በለኒ ያቱ ማደስካ ብምንታይ ምግላጽ ብምንታይ ቋንቋ ብምንታይ ግለት ብምንታይ ጣቋ ክገልጾ ስራሕካ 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 ክገልጾ ስራሕካ
أنا مني فقر خازل علني سبكوي رسي فلت عندي أنا مني فقر خازل علني سبكوي أنا مني قويتاي أنا مني فرخازل علني سبكوي انتاي كبل محرتك لو مسك زمر محرتك كزمرين بحرتك هاليلويا سلام محرتك يسوس تمسكن تبارك هاليلويا وما شيرا راسو كفوريانا ناماس يسوس تمسكن هاليلويا يسوس تمسكن I
ኢየሱስ ሃሌሉያ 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 ጎይታ ተመስገን ጎይታ ልዕልበል ሃሌሉያ ንስኻ ብነገራትና ኣይትግመትን ኢኻ ሃሌሉያ ብኹነታትና ኣይትግመትን ኢኻ ንስኻ ዓቢ ኢኻ ጎይታ ሃሌሉያ ካብ ነገራትና ንስኻ ተዓቢ ካብ ኩነታት ንስኻ ተዓቢ እግዚአብሔር ተመስገን ሃሌሉያ ልዕል ኩሉ ኢኻ ንስኻ ሞ ተመስገን ጎይታ ሃሌሉያ ጎይታ ሃሌሉያ بمنفسك سلزباركنا تمسكن بأملخ سلزباركنا نمسكنك كلنا እግዚአብሔር نعخا خنملخ እግዚአብሔር كبخا يخوينلنا እግዚአብሔር أبيتك خويننا እግዚአብሔር أبو نعها كنودس نسمك خنصوع እግዚአብሔር أبو سلزبصحنا يمو እግዚአብሔር أبو كل خبري نعخا نبكالنا in the mighty name of Jesus ጸለና አሜን ሃሌሉያ ኢየሱስ ጎይታ እዩ ሃሌሉያ
ኢየሱስ ክርስቶስ ትማልን ሎምን ንዘለዓለም ንሱ በይኑ ህያው እዩ ሃሌሉያ እግዚአብሔር ሕጂ ድማ ሃሌሉያ በቃሉ ክዛረበና ክንጽልይና ሃሌሉያ እግዚአብሔር አቦ ሕጂውን እንጽልያለና ናባኻ እግዚአብሔር ቃልካ ክትገልጸልና እግዚአብሔር ቃልካ እግዚአብሔር አቦ ሃሌሉያ ከተብርሃልና እግዚአብሔር በቃልካ ጌርካ ክትዛረበና ጎይታ ሃሌሉያ ሃሌሉያ ቃልካ ግልህልህ ከተብሎ እግዚአብሔር አቦ ክርዳአና እግዚአብሔር አቦ ንህይወት ክኾነና እግዚአብሔር አቦ ሃሌሉያ እግዚአብሔር አቦ ናባኻ እንጽልያለና እግዚአብሔር ናባኻ ንቀርባለና እግዚአብሔር አቦ ኩሉ ካባኻ እግዚአብሔር ብዘይባእኻ ዝኾነ ዋል ሓደ የለን እሞ እግዚአብሔር ሕጂውን ነዚ ጊዜና ንስኻ ተረከቦ in the mighty name of Jesus amen amen ኢየሱስ ክርስቶስ ጎይታ እዩ ለማዓልቲ ኣምጽያ ዘለኹ ኣርእስቲ ድማ ንምንታይና ቤተ ኣምላኽ ንኸይድ ትብል እያ ማለት እዩ እግዚአብሔር ኣምላኽ ይመስገን ንምንታይ ንቤተ ኣምላኽ ንኸይድ ንምንታይና ሃሌሉያ ናብ ቤት ኣምላኽ ምኻድስ ንምንታይ የድልየና ዝብል ሓሳብ ክንርኢና ቅድሚኡ ግን ክንርኦ ደልየ ዘለኹ ሃሌሉያ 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 ኢየሱስ ቤት ኣምላኽ መን ያስከ መጀመርያ ክንርኢና ሃሌሉያ በቃል ኣምላኽ መሰረት ቤት ኣምላኽ መን ወይ ድማ መንያ ክንርኢና እግዚአብሔር ይመስገን ሃሌሉያ ኢየሱስ ጎይታ እዩ ትማልን ሎምን ንሱ በይኑ ህያው እዩ ኢየሱስ ተመስገን ተባረኽ ሃሌሉያ ኣብ ቀዳማይ መልእኽት ቆሮንጦስ ክንርኢና መልእኽት ጳውሎስ ናብ ሰብ ቆሮንጦስ ሃሌሉያ ምዕራፍ 3 ጥቕሲ 17 ክንርኢና ምዕራፍ 3 ጥቕሲ 17 ከምዚ ድማ ይብል ናይ እግዚአብሔር ቃል ሓደ እኳ ነታ ቤት መቅደስ ኣምላኽ እንተ ኣማሰነ ኣምላኽ ከማስኖ እዩ ቤት መቅደስ ኣምላኽ ቅድስት እያ እዛ ቤት መቅደስ እዚኣውን ንስኻትኩም ኢኹም ይብለና ማለት እግዚአብሔር ኣምላኽ ስለዚ ቤት መቅደስ መንያ ንዝብል ንሕና ኢና ማለት እዩ ንስኻትኩም ኢኹም ኢልና ስለዚ ብዙሕ ግዜ ንሕና እኳ ቤት መቅደስ ምዃኑ ንፈልጥ ኢና ግን ንቤት መቅደስ ኣምላኽ ዘማሰነ ግን እንታይ ከም ዝኸውን ኣምላኽ ከማስኖ ይብለና ማለት እዩ ስለዚ ቤት መቅደስ ንሕና ምዃንና ርኢና ኣለና ማለት እዩ እቲኣ ከዓ ድሓር እውን ክንሪኣ ኢና እግዚአብሔር ይመስገን ስለዚ ኣምላኽ ከማስኖ እዩ ንቤት መቅደስ ዘማሰነ ኣምላኽ ከማስኖ እዩ ይብለና ማለት እዩ ስለዚ ብጣዕሚ ክንጥንቀቕ ከም ዘለና ብዛዕባ ቤት ኣምላኽ ክንሓስብ ከለና ብዛዕባ ቤት መቅደስ ክንሓስብ ከለና ኩሉ ግዜ ክንጥንቀቕ ኣለና ማለት እዩ ብጥንቃቐ ኢና ክንሪኦ ዘለና ማለት እዩ ብኣፍልጦ ብፍልጠት ክንመላለስ መታን ማለት እዩ እግዚአብሔር ይመስገን ስለዚ ንሕና ምዃን ንስኻትኩም ኢኹም ኢልና ስለዚ ተኣከብና ነገር ምዃንና እኩብ ንሕና ምዃንና ኢድ ነግረና ደሎ ኣብዚ ማለት እዩ እግዚአብሔር ይመስገን ካብኡ ከይወፃና ድማ ካብ መልእኽቲ ቆሮንጦስ ከይወፃና ቀዳማይ መልእኽቲ ቆሮንጦስ ሃሌሉያ ኢየሱስ ጎይታ እዩ ቀዳማይ መልእኽቲ ቆሮንጦስ ምዕራፍ 6 ጥቕሲ 19 ክንሪኣ ኢና ከምዚ ድማ ይብለና ዋጋ ተዓዲክኩም ኢኹም እሞ ስጋኹም ቤት መቅደስ እቲ ኣባኹም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹምን ከም ዘይኮንኩም ዶ ኣይትፈልጡን ኢኹም ስለዚ ብስጋኹም ንኣምላኽ ኣኽብርዎ ስጋኹም እንታይ እዩ ቤት መቅደስ እዩ ኢልና ማለት እዩ እግዚአብሔር ኣምላኽ ይመስገን ስለዚ ነፍስና እንታይ እዩ እዚ ስጋና ቤት መቅደስ ምዃኑ ይነግረና ስለዚ ቤት መቅደስ ንሕና ምዃንና ብዝውን ይነግረና ኣሎ ማለት እዩ እዚ እንታይ ከዓ ኢልና ብዋጋ ተዓዲኩም ኢኹም ኢልና ማለት እዩ እዚ ኣውን ተሓሩን ክንሪኣ ኢና ኣብታ ካልኣይቲ ሕቶላ መን ይዋና ዝብል ቤት መቅደስ መን ይዋና ኣውን ክንሪኣ ኢና እግዚአብሔር ይመስገን ሃሌሉያ ቤት መቅደስ ንሕና ምዃንና ንርኢ ኣለና ማለት እዩ ሕጁና ብኣ ከይወፃና ቀዳማይ ቆሮንጦስ ምዕራፍ 3 ክንምለስ ኢና ቀዳማይ ቆሮንጦስ ምዕራፍ 3 ጥቕሲ 16 ከዓ ክንሪኣ ኢና
تغسي 17 رئينا نيرنا حج 16 رئينا بيت مقدس أملاخ مخانكمن منفس أملاخ أبخاتكم حديرو مهلاون دو أي تفلتون إخم سيزي زعا بيت أملاخ كنحسب كلنا بزعبا هيوتنا كنحسب علينا بيت مقدس أملاخ كنحسب كلنا بيت أملاخ كنحسب كلنا نحنا خمز خلنا كنفلت علينا مالتي قال أملاخكم اسلزب لنا زابير مسكن سلازي كغص لا نزيا حدو كانت بيت مقدس أملاخ أنت أمسنا أملاخ كما سنوي تعنتو يزرعنا بيت مقدس أملاخ قدسيا إذا بيت مقدس زياون نسخاتكم يخومي لنا حدو كان رؤسو أي تبرا نتهم تبفتناتات بقرحهم يحزوم يزبل صحفي مو كان بحدش زي أبهير حسب نتهم تبفتناتات كنتم خاني فلتو زبل صحف هالو تبب زعلم زيا أب أملاخ إشنتي أمو قال خابهاتكم أبزع على مزيات طببنيا خمس خونه أنت مثله طببنيا من أنت خيكونسي عشايخون باولوس معرف شدش تخن كيدي ناسك قداماي قرنطس معرف شدش تخ أخن رأينا تغسي 10 شدش تخن رأينا قداماي قرنطس معرف شدش تغسي 10 شدش هاليلويا تغسي 10 شعات رأينا بوقات عدكم هم سجاهم بيت مقدس اتأباهم زلوا كاب أملاخ منفس قدس مخانو نيرسهم كم زي كونكو أيت فلتون ديهم سلازي بسجاهم نأملاخ أخبروه هاليلويا سلازي بيت مقدس نحنا مخنا رينا لنا تخلى آخر رئادة لهم من يوانا أزبلي مالتي لذي أبتلع على انتارينا نيرسهم كم زي كونكو من دو أيت فلتون يخم إلنا الله مالتي سيزنا من دعينا نزبل حتى كن رأينا مالتي زابير مسكن إفيسون معرف حمشته تغسي إسران كلتن كن رأينا إفيسون إفيسون معرف حمشته تغسي إسران كلتن كمتي كريستوس رئيسي محبرو زخونه زي رئيسي بيت أملاخ ويدما رئيسي محبر أملاخ منيو كريستوس يسوس مالتي سلازي ناي منيا بيت أملاخ ناي كريستوس يا هيوتنا ناي منيا ناي كريستوس يا مالتي سلازي مسبات زتححز ولا حدا يبلان مالتي ويمس أقلقلت زتححز منم نجر يبلان مالتي سلازي بيت أملاخ ناي منيا ناي يسوس كريستوس يا مالتي إفيسون معرف حادث تقص عسران كلتن كآخر رئينا إفيسون معرف حادث تقصي عسران كلتن نبزول له خاء أبتحتي أغارو أغزؤو أبلعلو خلص رئيسي مأنتي خون دما نتا محبر وثيو سلاز توفي يسوس مالت نمن نمحبر أملاخ توفي مالتي محبر أملاخ كأمنيا بيت أملاخ مني لا نحناينا مالتي نسخاتكم يخم إلنا له زابير مسكن لذي مني واقع خفي لله نزاهيوتنا يسوس كريستوس لذي بيت أملاخ ناي منيا ناي يسوس كريستوس سلذي ناي سب لمثلنا أنت أهلي بهم ونمالا بلمدي نمالا لسكين هلو الرداد أنا خنك إيران لنا مالتي كان استخاخل لنا رداد أنا لذي بيت أملاخ زخيد نماني ليه مالتي ننفسي إليه نكريستوس إليه خاد خيد مالتي مس كريستوس كراخب إليه زخيد هاليلويا هاليلويا
ቀዳማይ ቆሮንጦስ ምዕራፍ 10 ተኸ ክንርኢና ሃሌሉያ ቀዳማይ ቆሮንጦስ ምዕራፍ 10 ጥቕሲ 4 ኩላቶም ውን እቲ ሓደ መንፈሳዊ መስተ ሰተዩ ኩላቶም ኣይፈላልን ይዘለብሲ ምፍልላይ የብሉን ሓደ ኢሉ ኣይፈላልን ይዘሎ ማለት ኩላቶም ውን እቲ ሓደ መንፈሳዊ መስተ ሰተዩ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ እቲ ከውሒ እቲ ከዓ ክርስቶስ እዩ ማለት እዩ ስለዚህ ከውሒ መን እዩ ክርስቶስ እዩ ማለት እዩ ርእስ መን ናይ ማሕበሩ ክርስቶስ እዩ ማለት እዩ ዋጋ ዝኸፈለላ መን እዩ ክርስቶስ ኢየሱስ እዩ ማለት እዩ ሪኢና ያለና ንህይወትና ዋጋ ዝኸፈለላ ኢየሱስ ክርስቶስ ምዃኑ ለዚ ከውሒ ልወለኻ ኣብዚ ክርኤና ኣበይ ከም ተሰረተት ማሕበር ኣምላኽ ሃሌሉያ ማቴዎስ ምዕራፍ 16 ጥቕሲ 18 ክንርኢና ወንጌል ማቴዎስ ምዕራፍ 16 ጥቕሲ 18 ሃሌሉያ ندك مزامرت مسحته توميو يسوع كريستوس أنا مني مسبلهم لازم أون وديونا جن بيتروس مالتيو نسخة كريستوس وديا أملاخي خمس بلو يسوع كأخم لديلو بلو يبلنا سمون وديونا زي تي أب سماي زلو أبو ينبر سجان دمن أيجلس الكان مو بتو إخا أبز حجي نمني دزارب زلو نتأماني يزارب دلو نبيتروس يزارب سازي كريئنا تقصى 10 شمنت أنا خا أبلك كالخو نسخا بيتروس يخا لازم بزعبات السبي قد خوين ولد الزارب زلو أم يسوع كريستوس هابز مالتي نسخا بيتروس يخا نمحبريكا أبزا خوز عزيئة كهانس أي دقيتا سيول دما أي حيلو هانيم لنا سازي محبر أملاخ نبلو بتوم آمنت زقامه خمس خانة لذي تأكبات نحنا مخانا نتوم بيت أملاخ نمت نحنا مخانا محدر منفس قدوس مخانا أفسجانا خمس حدر قبلبنا خمس حدره أي تفلت عندكم بحطه غيرو نسب قرنطس كم زردهم نرئي مالتي باولوس سأبهري مسكن سلزي محبر أملاخنا يمنع ناي يسوع كريستوس يا ناي سبز مثلنا تدهليو حجي أتحساس وانا نستخاخل نبيت أملاك المتخلنا انتاي كوين ناخل مت ناي كريستوس مخانا تردي ناخل مت مالتي زابهري مسكن هاليلويا لذي زي إن رأينا أنا لنا قال أملاخ زركبوا اللبوتايو أسوينا المتس ماتيوس معرف 10 شمن تخاخر رأينا ونجيل ماتيوس معرف 10 شمن تغسي 10 تشعته كلتا وي سلستخونكم بسمي أبتكبلو أنا خاء أبو أما أكلم يمو كلتا خبهاتكم أم مدري بزلمنو نجر كله انت تسمعوا كابتي أفسما يزلو أبويك وهبوميو إلى كم بحدش أبلغكم الله زي يسوع كريستوس بالله مالتي سازي أملاخ دسمع اللبوتاي مالتي لذي مستأكبنا تأكبنا أبتتصالات مستسم بكل مستسمع نركبلو بوتاي مالتي بيت مقدس أملاخ ويدما محبر أملاخ ويدما بيت أملاخ إزم خانو تقند علامه كنفلتو يقبأ الناي مالتي سأبهري مسكن سازي أملاخ زركبلو بحبرة أملاخ زركبلو بوتا كم زخانة كنردا يقبأ الناي مالتي هاليلويا
እስኪ መዝሙር ስለዚህ ናብ ቤት እግዚአብሔር ክንባርኾ ከነመስግኖ ክንጽሊ ኢና ንመጽእ ማለት እዩ እዚ ከዓ ክንሪኦ ኢና መዝሙር ዳዊት ክንሪኦ ኢና መዝሙር ዳዊት 133 ካብ 1 እስካዕ 3 ክንሪኦ ኢና መዝሙር ዳዊት 133 ካብ 1 ክሳብ 3 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ጥዑም ስለ ዝኾነ እዩ ማለት እዩ ሓቢርካ ትገብሮ ነገር እዩ ማለት እዩ ጸላዕላዕ እናበለካ ትገብሮ ኣይኮነን ናብ ቤት ኣምላኽ ክትመጽእ ከለኻ ተሓጒስካ ትመጽእ ጥዑም ከም ዝኾነ ሰናይ ከም ዝኾነ ኣሕዋት ዝሓብሩሉ ቦታ ከም ዝኾነ ፈሊጥና እንመጽኣሉ ቦታ ከም ዝኾነ ይነግረና ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብስ ዝወርድ እዩ ይብለና ማለት ክቡር ነገር እዩ ማለት እዩ ናብቲ ሕብረት ትመጽእ ከለኻ እግዚአብሔር ኣብኣ ተኣዚዙሎ በረኸት ኣዚዙሎ ህይወት ኣዚዙሎ በረኸትን ህይወትን ንዘለዓለም ኣዚዙ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሕርሞን እዩ ይብለና ማለት እዩ ለዚ ዘለዓለማዊ ነገር ዝኸውን በረኸት ትቕበለሉ ህይወት ትረኽበሉ ሰባት ድድሕንሉ ህይወት ዝረኽብሉ ህይወቶም ዘሐድስሉ ቦታ እዩ ቤት ኣምላኽ ስለዚ ዘይሽሙ ከይንህቦ ክንጥንቀቕ ኣለና ማለት እዩ ነዛ ዓላማ እዩ እግዚአብሔር ዶኪንዎ ነዛ ዓላማ እዩ እግዚአብሔር ሰሪዕዎ እግዚአብሔር ይመስገን ለዚ ቤት ኣምላኽ ክንሓስብ ከለና በዛ ዓይነት ኣረዳድኣ ክንመላለስ ኣለና ነፍስና ክትዓርፍ ካብ ቤላቤለው ከተዕርፍ ነፍስና በቲ ጥዑይ ትምህርቲ ክትህነጽ መታን ማለት እዩ ሃሌሉያ እስኪ መዝሙር ዳዊት 135 ከዓ ክንሪኢና መዝሙር ዳዊት 135 ኣቱም ባሮት እግዚአብሔር ስም እግዚአብሔር አመስግኑ ስለዚ ስም እግዚአብሔር ባሮት እግዚአብሔር ዘመስግኑሉ ቦታ እዩ ማለት እዩ ባሮት እግዚአብሔር ባሮት ማለት ናይ እግዚአብሔር ባሮት ዳንበር ናይ ሰብ ባሮት ከም ዘይኮንና ቃል እግዚአብሔር ነግረና እዩ ማለት እዩ ንሕና ባሮት ናይ እግዚአብሔር ኢና ማለት እዩ እግዚአብሔር ዋጋ ከፊልና ንዑ ኢና ነገልግል ንዑ ኢና ነነብር ብኡ ኢና ንወሳወስ ብኡ ከዓና እናኣቱን እንወፅእን ማለት እዩ ስለዚ ናቱ ባሮት ከም ዝኾነ ስለዚ እንታይ ይግበርዎ ብላሎ ኣቱም ባሮት እግዚአብሔር ስም እግዚአብሔር አመስግኑ ስለዚ ስም እግዚአብሔር ነመስግነሉ ቦታ እዩ ማለት እዩ ኣቱም ኣብ ቤት እግዚአብሔር ኣብ ኣጸድ ቤት ኣምላኽና እትቆሙ አመስግንዎ ደው ኢልኩም እትቆሙ ደው ኢልኩም ዘለኹም እንታይ ይግበርዎ ቀምኩም ዘለኹም እንታይ ይግበርዎ ንስም እግዚአብሔር አመስግንዎ ለዚ ከነመስግኖ ኢና ንመጽእ ማለት እግዚአብሔር ሰናይ እሞ አመስግንዎ ግሩም እሞ ንስሙ ምስጋና ዘምርሉ እዚ ናይ ምስጋና መዝሙር ንዝምረሉ ቦታ እዩ ማለት እዩ ንኣምላኽ ነንቅብለሉ ንኣምላኽ ነዕብየሉ ቦታ እዩ እምበር ናይ ወረ ቦታ ኣይኮነን ወይ ድማ ዝኾነ ፖለቲካዊ ነገር ተካይደሉ ነገር ኣይኮነን ማለት እዩ ዓላማ ኣምላኽን ዓላማ ናይ እግዚአብሔር ዘለዎ ቦታ እዩ ማለት እዩ ቤት ኣምላኽ ምስ ምንም ምስ ናይ ዓለም ነገር ዝተሓሓዝ ዋላ ሓደ የብሉን እግዚአብሔር ይመስገን እግዚአብሔር ንያዕቆብ ናቱ ንእስራኤል ከዓ ጥሪቱ ክኸውን ሓረዮ እዚ እግዚአብሔር ንያዕቆብ ሓሪዎ ንእስራኤል ሓሊዎ ንዓና ከዓ ብክርስቶስ ገይሩ ሓሪና ማለት እዩ ናብ ቤቱ ምጽኢና እሱ ባዕሉ ዋጋ ከፊልና ንዓና እግዚአብሔር ዓቢ ምዃኑ ጎይታና ኣብ ልዕል ኩሎም ኣማልኽቲ ምዃኑ እፈልጥ ኣለኹሞ እግዚአብሔር ኣብ ሰማይና ምድርን
أبحرن معمقون زدليو زبلة يجب لولاوي أملاخ مخانو النافلتك التملخلو بوتاي مالتي يتأملخ نجمة خوسن مدري العلو مبارق أبزناب يجبرو ننفاس كاب مسجبو يوتو نبخري جبسي كاب سب كسا انسسا وقع ومصري أب مأكلكي أب فرعونن أب كلهم بارتون تمرتن تأمراتن سدده نعبيت أهزا وقع نسلطنات نجستات كأ نسيهون نجوس أمراويان نوغ نجوس باسانن نخلهم منجستات كان آنن قتله مدرومون نرستي حبه نهزبو إسرائيل أورسهم وغزي أبهر سمكا نزل عالم أتاقويتاي زخرخا نولد ولدو ينبر سلازي بيتك زي أبهر نولد ولدو زخون نقريو وين حنا ناب كريستوس ساعة نخيد ويدما قويتا سكع زمت مزيق ساعة زوستنا ويدما نحنا ساعة نخيد إنه قويا إيمان زوق أرز أيقونن بحبرة وانجيل التعيل لبوتا سنتر يسوس كريستوس جيركا اتخذلو بوتا إيمانتي علامه نصرن فلوتني بزعبا كريستوس إيمانتي بزعبا نفساتي مالتي بزعبا ولدويف مالتي كابزل ألم نزل ألمي مالتي እግዚአብሔር ንህዝቡ ይብይን አለውም ይሞ ንባረቱ ይርሕርሐሎም እግዚአብሔር ይርሕርሕ ይርከብ ይልናምሽ ተሰማሚዕና ክንጽል ኾለና እግዚአብሔር ብኽብሩ ዝወርደሉ ዝርከበሉ ቦታ እዩ በሓባር እትጽልየሉ ቦታ እዩ ማለት እዩ እግዚአብሔር ይብይነልካ መልስ ንሕቶኻ ይኸውን ማለት እዩ መልስ ኾይኒ ይመጽእ እግዚአብሔር ኩሉ ዝኽእል ስለ ዝኾነ ናቱ ኸኣ ስለ ዝኾነት ጣዖታት ኣሕዛብሲ ብኢድ ሰብ እተገብሩ ብሩርን ወርቅን እዮም ኣፍ ኣለዎም ኣይዛረቡን ዓይንቲ ኣለዎም ኣይሪኡን ኣዛን ኣለዎም ኣይሰምዑን እዮም ኣብ ኣፎም ድማ ትንፋስ የልቦን እቶም ዝገብርዎም ዝውከልዎም ዘበሉ ኸማታቶም ክኾኑ እዮም ኣቱም ቤት እስራኤል ንእግዚአብሔር ባርኽዎ ኣቱም ቤት ኣሮን ንእግዚአብሔር ባርኽዎ ኣቱም ቤት ለዊ ንእግዚአብሔር ባርኽዎ ኣቱም ንእግዚአብሔር ትፈርሁ ንእግዚአብሔር ባርኽዎ ስለዚህ ንእግዚአብሔር እትባርኸሉ ቦታ እዩ ኣብ ኢየሩሳሌም ዝነብር እግዚአብሔር ካብ ጽዮን ይባረኽ ሃሌሉያ ይብለና መዝሙር ዳዊት እዩ ንእግዚአብሔር ንባርኸሉ ቦታ እዩ ስሙ ንጽዋዓሉ ቦታ እዩ ንእግዚአብሔር ነመስግነሉ ቦታ እዩ ልክዕ ከም ናይ ጣዖት ኣይኮነን ዝምልስ እዩ ዝሰሚዕ እዩ ጣዖታት ኩሎም ዓይን ኣለዎም ግን ኣይርእዩን እዝኒ ኣለዎም ግን ኣይሰምዑን እግዚአብሔር እቲ ዝሰምዕ ኣምላኽ ዝርከበሉ ቦታ ምዃኑ ኢና ንርኢ ዘለና ማለት እዩ እግዚአብሔር ይመስገን ሃሌሉያ ስለዚህ መዝሙር ዳዊት እዚኣ ክንሪኣ ቅድም መዝሙር ዳዊት 134 ያው ጽቡቅ ጌራ ትገልጻ መዝሙር ዳዊት 134 ጥቅስ 1 እንሆ ኣቱም ብለይቲ ኣብ ቤት እግዚአብሔር እትቆሙ ኩልኹም ባሮት እግዚአብሔር كلهم نجزابين تايجبروا بارخوا كن بارخوا نمتسمان كلها ناينا نبارخوا مالتي كلها نا زترف يلن مالتي كلها نا نملخ نجزابير كبر نهب نجزابير نمسكن نجزابير نخبر السخاء خبرنا أبو متن مالتي نجزابير مسكن ሃሌሉያ ስለዚህ ናብ ቤት እግዚአብሔር ክንመጽእ ኾለና ከመይ ኮይና ኢና ክንመጽእ ዘለና መዝሙር ዳዊት 122 ክንሪኣ ኢና መዝሙር ዳዊት 122
ጥቕሲ ሓደ ናብ ቤት እግዚአብሔር ንኸይድ ምስ በሉኒ ተሓጎስኩ ስለዚ ብሓጎስ ኢና ክንከይድ ዘለና ናብ ቤት እግዚአብሔር እዚ ቤት እዚ ቤት ሰናይ እዩ እዚ ቤት እዚ ቤት እግዚአብሔር እዩ እዚ ቤት እዚ ናይ ኢየሱስ ክርስቶስ ቤት ስለ ዝኾነ ሓራ ስለ ዘውፃኒ ስለይ ክብል ዝተወፈየላ ኢየሱስ ስለ ዝኾነ ነታ ማሕበሩ ንስኻትኩም ኢኹ ዝበለና ማለት እዩ ስለዚ ብሓጎስ ኢና ንኸይድ ማለት እዩ ክንርኢና ብዛዕባ ሓጎስ ከመይ ንሃዋርያት ከመይ ሓጎስ ከም ዝመልኦም እግዚአብሔር ደቂ መዛሙርቲ ኢየሱስ ክርስቶስ ግብረ ሃዋርያ ክንርኢና ሃሌሉያ ግብረ ሃዋርያ ምዕራፍ 13 ግብረ ሃዋርያ ምዕራፍ 13 ጥቕሲ 52 እቶም ደቂ መዛሙርቲ ድማ ሓጎስን መንፈስ ቅዱስን መልኡ ደቂ መዛሙርቲ ኢየሱስ ተኣኪቦም ከለዉ ማለት እዩ ሃዋርያት ደቂ መዛሙርቲ እንታይ እዮም ኮይኖም ወንጌል ክነግሩ ከለዉ እንታይ እዮም ዝምልኡ ነይሮም መንፈስ ቅዱስ ይምልኡ ነይሮም ሓይሊ ኣምላኽ ይምልኡ ነይሮም ማለት እዩ ሓጎስ ኣምላኽ ይምልኡ ነይሮም ማለት እዩ ቀጨውጨው ዝብለካ ዝነበረ መንፈስ ኣምላኽ ኣብ ማእኸልካ ምስ መፀግ እንታይ ትኸውን ቀጨውጨው ኩሉ ይገድፈካ ትሕጎስ ብኣምላኽ ትሕጎስ ብመንፈስ ቅዱስ መስተ ሰትዮም ክሳዕ ትበሃል ማለት እዩ ለዚ መንፈስ ቅዱስ ዝርከበሉ ቦታ እዩ መንፈስ ቅዱስ ከም ድሌቱ ገይሩ ዝዓየሉ ቦታ እዩ ማለት እዩ ቃል ኣምላኽ ዝንገረሉ ቦታ እዩ ቃል ህይወት ዝንገረሉ ቦታ እዩ ቤተ ኣምላኽ እግዚአብሔር ይመስገን እዚ ናብ ቤት እግዚአብሔር ንኸይድ ምስ በሉኒ ክሕጎስ ኣለኒ ምክንያቱ ኣብኡ እንታይ ኣሎ በረኸት ኣሎ ህይወት ኣሎ ፈውስ ኣሎ ለዚ እቶም ደቂ መዛሙርቲ እንታይ ተመሊኦም ሓጎስን መንፈስ ቅዱስን መልኡ ይብለና እግዚአብሔር መሊእዎም ሓጎስ ብሓጎስ ገይርዎም ብንብረት ዝዓለም ኣይኮኑን ተሓጊሶም ወንጌል ምስ ሰበኽዮም ተሓጊሶም ወንጌል ምስ ነገሩ በዓል ጴጥሮስ ክሳዕ ኣብ ማእሰርቲ ዝኣትዉ ክሳዕ ዝእሰሩ ክርኤና እሱ ከዓ ግብረ ሃዋርያ ምዕራፍ 2 ሞ ንርአ ግብረ ሃዋርያ ምዕራፍ 2 41-42 ክንርአና እቶም ሽዑ ዘረባኡ ባሂልዎም ተቐበሉ ተጠምቁ በታ ጴጥሮስ እዩ ወንጌል እንዳነገረ ከሎ ማለት እዩ እቶም ሽዑ ዘረባኡ ባሂልዎም ተቐበሉ ተጠምቁ ስለዚ ነፍሳት ዝጥመቃሉ ቦታ ነፍሳት ዝድሕናሉ ቦታ ነፍሳት ናይ ደቀ መዝሙር ዝዓብያሉ ናይ አገልግሎት ዝመሃረሉ ቦታ እዩ ቤተ ኣምላኽ ናይ ሕብረት ዕየ እዩ መንግስቲ ኣምላኽ ዝዕየዮ ቦታ እዩ ማለት እዩ በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ ናብታ ማሕበር ኣምላኽ እንታይ ኮን ተወሲኸን ድሒነን በዚኦም ድሕጎስ ነይሮም በዚኦም መንፈስ ቅዱስ ዝምልኡ ነይሮም ሽዑ ኣብ 42 ከዓ ከመይ ኢሎም ነብሩ ከም ዝነበሩ ኣብቲ ሕብረቶም بتمرتي هواريات بحبرت بمقراس نجيرا بتصالات صنيعهم نبرو مالتي بصنعات يوم زخدوا نيرو ابزي بيتروس اب معرف 10 تخلت 15 خنرينا وانجيل دا نغير خلو مالتي بوزح مكرا يم دحالف نيرو حد خافتهم دق مزامورت يعقوبون كم تسيفه بوانجيل شعو بيتروس جن صليا تا محبر مانتو كل ساعه مستأثره كل ساعه تتصلني راسا خنرينا مو ግን እዛ ጸኒዖም ትብል ክርንዴ አደለለሁ ጽንዓ ዘሐትትዩ አቤተ አምላኽ ጽንዓ ዘሐትትዩ እቲ ናይ አምላኽ ነገር ጽንዓ ዘሐትትዩ ጸኒዕኻ ትገብሮ እዩ እንዳ ኹረፍካ ትገብሮ ነገር አይኮን እና ኹርኻ ትገብሮ ነገር አይኮን
كوريخا بعل فلت تبلو نجار أيكونن مزيوم دا قلة إلكات خديكم أني عخات الجعزي مسكال حسكات الجعزو من قديو وانجيل حسكات الجعزو من قديو سلا كريستوس هيوت كاتوفي له من قديو قبرها واريات كن رأينا قبرها واريات 10 تخلته تاما حبر انتاي تقبر كم زنبرت بتعامي قري مني كل كيزي تبل الله قبرها واريات معرف 10 تخلته تغسي حموشته بيتروس كم زخينو أبيت ما أسرتي يحلو نبره أسيرو مونو بيتروس قبل عليه خن رأي نخلينا معرف 10 تخلته كلها خنم ببان نخلينها مالتي بيتروس كم زخينو أبيت ما أسرتي يحلو نبره إتا محبر قنام أنت وكل ساعة ناب أملاك تسأل نبرت كل ساعة زفتح تسأل نيرة كل جزء معلته مالتي كل ساعة نحركين دعم قريمان خميس أني عم تسألي 5 نبوري مهرك كابز مالتي نحنا خس لأسرات لتم وانجيل هيوتهم دقهم حدارهم زوفيوخه كل ساعة دون نسأل نهلو كل جزء معلتاوي وزح نتحزن خونينا إلى حسب جن زي ما حبر زيئة زابيت أملاخ زيئة بعل بيتروس مستأثر شعو كزي لك كم تب أولوس زماتا خيموت كيسيف أبز مدري وانجيل كعي تخدناكوا نعنا يحيش لبأولوس نعاكم جن انت تسأنحنا يزحيش زي أقلقلتين تتسأنحو انت عاية يتصبقنا عنها مالتي نتوم نتعرف نتوم بهوات النبر مالتي نتزغيد قلنا بكريستوس لزغيد نعو وحق وسيو مالتي سلازي زي ما حبا زي أقن كل ساعة تسألي نبرت ملأخ متسيد ما مريحو أو تيوه ملأخ زي أبير الأخ زي أبير أقلقلت يوم أقلقلت حويم ملأختك زي أبير اللو جون يتلوت أن إخزابير تمالن لو من نزل ألم نسيو حجون سرحة بيت أملاخ زي خون دلوا صولات ياخد زلوا كم يعتقبر زابير مسكن هاليلويا يسوس قويتايو سلازي كالي أكال كريستوس كم زخون ناخن رأينا مالتي أكال كريستوس هنا لازم نمقاقل نخلنا نفلالي نخلنينا حنت مرات زلهنا تدقاقيفنا نقدميت كن كيديو لازم آخر رأينا مالتي قداماي كورنثوس معرف 10 تخلته أكالات كريستوس مخنا زنقرنا قالي مالتي እግዚአብሔር ይመስገን لازم نارد تردأنا هنا نبيت أملاخ كنمت زلنا لازم قداماي كورنثوس معرف 10 تخلته هاب تقسي 10 تخلته خنرئينا كمتي سغا حدا كنسوس بزح أكالات زلوو بزلو تأكالات سغا خا بزح كنسوس حدا سغا زخونه كريستوس كا كوم إيو لذي محبر أملاخ ويدما نحنا نايمني نايلنا لنا ناي كريستوس مهنا أبي تسريتنا لنا أف كريستوس تسريتنا لنا وانا أنا محبر أملاخ منيو كريستوس يسوس مهانو رئينا لنا أبزخ أبا أكال جيرو مسيلنا لمالت بمثال جيرو سب كورنثوس بتسقى بوهبة تسقى زعلق لقت يعني را جن نتسقى إجزابير كم مثل علي جيروم يتقوم لنيرم رونغلي يردوا نيرم أولوس كأنزي خردوا أمدليو كريستوس دويمك أليو النابله كريستوس من يتسقيل لكم نفتو ما قلقلتي تموت نيرم تاما حبر سنها قلقلت مخانا نايتي فوزو خمزو خانا يوم اتسب اتي أماني دحري كسعب كله بزي فلتت يملالس نيرو مالتي نز خردوا أمدلي بأولوس زنقروم مالتي زابير مسكن سيزق الأملاخ أكلات كم زخانا
ክንፋላለ ከምዘይ ክንመቃቀል ከምዘይ ክል ናይ ክርስቶስ ከም ዝኾንናውን ንኸረዳእናይ ማለት እዩ ጥቕሲ 13 ከምዚ ይብል ኣይሁድ ወይስ ጽርዓውያን ባሮት ወይስ ጭዋታት እንተኾንና ንሕና ኩላትና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰተና ለዚ ሓደ መንፈስ እሱ ከዓ መንፈስ ቅዱስ ንኩላህና ዘስተየና ዘድሓንና መንፈስ ቅዱስ ከም ዝኾነ ብመንፈስ ቅዱስ ከም ዝድሓንና ለዚ ሓደ መንፈስ ቅዱስ ሰድኣ ኮይኑ ሰቲናሲ ክንፈላለየ ኣይንኽእልኒና ንምባል ማለት እዩ እቲ ስጋ ከዓ ብዙሕ እምበር ሓደ ኣካል ኣይኮነን እግሪ ኢድ ካብ ዘይኮንኩስ ናይ ስጋ ኣይኮንኩን እንተበለ በዝዶ ናይ ስጋ ምዃኑ ይተርፎ እዩ ስለዚ ሓዴና እግሪ ክኸውን ከሎ ሓዴና ኢድ ማለት እዩ በአካል ናይ ሰብነት ገይሩ ዘረዳእና ዘሎ ስለዚ ኣነ ናትካ ኣይኮንኩን ኣነ ናይ ከምዚየ ክብል ኣይክእልኔ ማለት እዩ ኣይትኽእሉን ኢኹም እከኣሎ ድዩ እዚ ዓይንሲ ክትፍለዶ ትኽእል እያ በይና ዶ ክትከይድ ትኽእል እያ እዚ ብሕብረት ይዝዕየ ማለት እዩ ቤት ኣምላኽ ናይ ሕብረት ነገር እዩ ማለት እዩ ሓቢርካ ተዓዮ ነገር እዩ ዓላማ ኣለዎ ነዊሕ ጉዕዞ እዩ ትጉዕዞ ክርስቶስ ኢየሱስ ክሳዕ ዝመጽእ እዩ ትጉዕዞ ማለት እዩ ለዚ ኣይትፈላለን ኢኻ ማለት እዩ እግሪ ኢድ ካብ ዘይኮንኩስ ናይ ስጋ ኣይኮንኩን እንተበለ በዝዶ ናይ ስጋ ምዃኑ ይተርፎ ኣይተርፎን እዩ እግርን ኢድን ብሓንሳያን ዘገልግላ እታ ሓንቲ ኸማን እንተጎዲላስ እታ ሓንቲ እንታይ ትገብራ ትትከኣላ ርኢኹም ኣለኹም ዶ ይደይብሎም ብእግሮም ክሰርሑ ብእግሮም ልክዕ ከምቲ ናይ ኢድ ገይሮም እንተዘየላ ኸማንሲ ናይ ኢድ እያ ተዓምም ማለት እዩ ግን ኣይተድሊንን ክትብላ እሞ እንድሕር ኣሎ ዳ ክልቲኡ እምበር ትጥቀመሉ እዚ ሃፍታም ኢኻ ማለት እዩ ክልቲኡ እንድሕር ኣለካ እግዚአብሔር ይመስገን እዝኒ ድማ ዓይኒ ካብ ዘይኮንኩስ ናይ ስጋ ኣይኮንኩን እንተበለት በዝዶ ናይ ስጋ ምዃና ይተርፍ ስለዚ እዝኒ ናታ ስራሕ ኣለዋ ዓይኒ ከዓ ናታ ስራሕ ኣለዋ በዚ ኣይትበኣሱ ማለት እዩ ሓደ ፓስተር ክኸውን ክእል እዩ ሓደ ዘማሪ ክኸውን ክእል እዩ ሓደ ጸላይ ክኸውን ክእል እዩ ሓደ ተፈላለየ ወንጌላዊ ክኸውን ክእል እዩ ተፈላለየ ግን ንመን እዩ ነቲ ማሕበር ኣምላኽ ነታ ማሕበር እዩ ናብ ምልኣት ክርስቶስ እዩ ዘዕብያ ማለት እዩ ነታ ማሕበር እዩ ኩሉ ተዋሂቡ ማለት እዩ ክርስቶስ ባዕሉ ኸማንሲ ንመን ተወፊዩ ነታ ማሕበር እዩ ስለታ ማሕበር ተወፊዩ ማለት እዩ ብዘሎ እቲ ስጋ ኩሉ ዓይኒ እንተዝኸውን ደኣ ምስማዕ ዓበይ ምተረኽበ ለዚ ኩሉ ዓይኒ እንድሕር ኮይኑ እዚ ኩሉ ኣካላትናስ ምስማዕ የለን ማለት እዩ ምርኣይ ጥራሕ ምስማዕ ከዓ የለን ማለት እዩ ድምፂ ነገርሲ ብድምፂ ዝልለ ነገር ከተለሊ ትኽእልኒ ኢኻ ማለት እዩ እቲ ስጋ ኩለንትናኡ ምስማዕ እንተዝኸውን ከ ምሽታት ኣበይ ምተረኽበ ናይ ፍንጫ ነገር እውን ኣይርከብኒ ማለት እዩ ኩሉ ምስማዕ ጥራሕ ኩሉ እዝኒ እንተዝኸውን ማለት እዩ ሕጂ ግና ኣምላኽ ንሱ ከም ዝደለየ ገይሩ ነቲ ኣካል ንነፍሲ ወከፉ ኣብቲ ስጋ ሰርዖ ስለዚ ኣብታ ማሕበር ኣምላኽ ሰሪዑ ማለት እዩ ከም ድሌቱ ገይሩ ይህብ ከም ድሌቱ ገይሩ ይዓይ ንመኒ ግን ንመንግስቲ ኣምላኽ እዩ ንመኒ ግን ንወንጌል እዩ ሰባት ክድሕኑ ድሒኖም ድማ ናብ ክርስቶስ ከዓብዩ ናብ ምልኣት ክርስቶስ ከዓብዩ ክሳዕ መዓስ ብህይወት ክሳዕ ዘለው ድማ ጎይታ መፅኡ ክሳዕ ዝወስዶም ኩሉ ኣካላት ሓደ ኣካል ጥራይ እንተዝኸውን ከ እቲ ስጋ ኣበይ መሃለወ ሕጂ ግና ኣካላት ብዙሕ እቲ ስጋ ግና ሓደ እዩ ዓይኒ ንኢድ ኣይደልየክን ክትብላ ኣይከኣላን እዩ ዓይኒ እውን ንኢድ ኣይደልየክን ክትብላ ይትኽእልኒ እያ ከምቲ ኢድ ንእግሪ ኣይደልየክን ዘይትብላ ማለት እዩ ወይስ ርእሲ ድማ ንእጋር ኣይደልየኩምን ክትብሎም ኣይከኣላን እዩ ምክንያቱ ኣብ ርእሲ እንታይ ኣሎ ናይ ሓሳብ ናይ እምሮና ብሬን ኣሎ ማለት እዩ እቶም ድኹማት ዝመስሉ ኣካላት ስጋ ባግዳ እዮም ኣዝዮም ዝድለዩ ስለዚ ደኺሞም ኢልካ ወይ ድማ ሓደሽትዮም ኢልካ ወይ ድማ ብሓጢኣት ተቋማጢዖም እዚኦም ገለ ኢልካ ተብሎ ነገር ኣይኮነን ኩሉ ናብ ምልኣት ኣምላኽ ናብቲ ፍልጠት ኣምላኽ ክመፅእ ኢኻ ትፅዕር ማለት እዩ ፃዕሪ እዩ ማለት እዩ ትፅዕሮ ነገር እዩ ማለት እዩ ኩሉ ናብ ፍልጠት ትወዲ ኣምላኽ ክመፅእ
نافلتت أملانا أكل كريستوس كعبي مالتي حفرتنا ونأزينا بخبري نخوله سلازي زحفر نجرون كان تخونه انتي داينا ناب كبري خمسين نسعر مالتي زحفر سب انت دالي خينو ناب كبر خمس ناب فلتت كمس إنا نسعر مالتي تعيناون نسيو تخور أكلاتنا جنا زي أيدلينيو جنا خي تأكلاتنا حد حدو حد حالي خحلو ومبر أبتسجع مثل لاي من انت خيكونسي أملاخنا تخبري زقودلو أكل زوزح كبري النهبة نتسجع أكاد أمو حدا أكل أنت تسكء كل أكلات يسك لذي إذا أنت دعا تسكء الله هنا بنرفز ملأس لزخنا أكلاتي ادخل بارتون كأنزا يسمعني مالتي حدا أكل أنت خبرها كل أكلات حبريو زحقوس مالتي سبيت أملاخ أنتاي ده حقوس بويتاي مالتي كله كحقوسيتي تعري كله كحقوس بمن بكريستوس كحقوس كل ساعة حقوسه بمن بكريستوس بتنسو أمسك الزجبر لنا وعلت بوينا نحقوس مالتي مبركة نسخاتكم سجا كريستوسهم نفسه كفكم كأ ببخفلو أكلاتهم نحن أنتينا سجا كريستوس إنا مالتي نفسه كفكم كأ ببخفلو أكلاتهم ببخفلو نايك يسوع كريستوس أكلات حزنا لنا مالتي أملاخ دما أم حبر قدم هواريا كالاي نبيات سالساي ممهران دحار جبر تحيلتات دحار وهبت مفواس مرداء دخومات ممرحبة بين أوقاتات زت وهبتاتي مالتي زي دبا أسوم نيرو جن زي كبا أسوم كم دليت جيرو الزابهر يو تاجرو سريعو مالتي سلامنساي لولاوي أملاخ مخانو نافلت عينا نبيت أملاخ نمتص مالتيو كم حنت جزا غيرنا من حسابه حنت جزا تفلالي عينة الله فينيسترا اللوا مبرهت اللوا كلهم كن نناتهم سرحهم سرحوا شعو صبقت جزا خوينا دما أمودأتا نكريستوس تخبر كوينا نوتص مالتي هوتنا خاخ معه مالتي سأبير مسكن سلازي بتصقا ايتفلاليو بهو تصقا ايتكفافلو نمبال يلوز نغرنا اي مالتي نتن زعابيا وهبتا دا صعتو لذي نتا او ذهبنا نعا اخ تعبي نعا نتا ذهبنا او اطرحتو كيرنا كنعي مبر مفللاي كينغبر لذي بيت املاخ ناي مفللاي بوتا ايكونن ناي حبرتيو بحبرتكم كا وانجيل تنقرلو قال املاخ تكافللو تصليلو زعبا منغست املاخ تحسبلو بوتا يو امبر ناي قلي ايكونن نمبالي مالتي زي قال ناي فقر عدالنا قداماي قرنطس معراف 10:3 بوانقات حسب ملائكتن بكلو انت الزارب فقر جن كابزي هلوني كل توهبات توهاي بالنسي فقر انت زي بالله كنت يا مالتي سزي افقري السر مخانو ابتعقستي السر مخانو خنفلت بيت املاك نمص خلنا فقري لعل كله خمس خانت كنفلطه زدما كل والاتي سوهبك بزح ነገር انت جبركا نحنا ايكونن نايمنيو ناتو خم مخانو كنفلت يقبأنا يو مالتي جناب مدمدم تاخن كيدنا እግዚአብሔር ይመስገን ስለዚህ ቤተ አምላክ መንዩ ንሕናይና ቤተ አምላክ ለጊዜ ቤተ አምላክ ናይ ኢየሱስ ያ ናይ ሰብ አይኮነትን ናይ ግሊ አይኮነትን አይኮነን ቃል አምላክኩም ይዝመረና ለዚህ ንሕና ከናይ መንና ናይ ክርስቶስና እሱ ዋጋ ከፊልልና لذي نبيت أملاك المتسخلنا نحنا هنتقم نا أملاك كنعبي كاب أملاك دماغ نقبل إلنا نمتس مالتي نعبي اللو بوتاي النفري اللو بوتاي بكل نعبي اللو بوتا مخان فليتنا زي تردينا كنمتس نبيت بيت أملاك كمز كوريخا زودا يكونن بتصنعات زقبريو صنيعك تخدو من قديو
ናይ ኣምላኽ ነገር ስለዚህ ከምዚ ምዃኑ ፈሊጥና ክንጸንዕ ጸጋ ኣምላኽ መንፈስ ቅዱስ ሓይሊ ክበና ክንጽሊ ጸጋ ክበና ጸብለል ዘብል ጸጋ ክበና ክንሓስብ ኣለና ማለት እዩ ስለዚህ ሰብ ስለ ዝኾንና ስጋ ለበስ ምዃንና ክንርስዕ የብልናን ማለት እዩ ክንደክም ክንብርትዕ ባህርያዊ እዩ ግን ክንሕለል ከለና ኩሉ ግዜ መስቀሉ ክንጥምት ከም ዘለና ነፍስና ከይትደክም ከይትሕለንሲ ናብ ዝተሰቕለ ኢየሱስ ኩሉ ግዜ ክንጥምት ኣለና ማለት ሓይሊ ክንቅበል ብሓይሊ ትመላለሰ እዩ ብናይ መንፈስ ቅዱስ ሓገስ እትመላለሰ እዩ ናይዚ ምድሪ ህይወት ማለት ኣብዚ ምድሪ ክንመላለስ ከለና ብጸጋ ኣምላኽ ኢና ንመላለስ ብሓይሊ ኣምላኽ ኢና ንመላለስ ጸጋ ክበና ኢና እንታይ ንገብር እንጽሊ ጸብለል ኣቢሉ ዘውፅእ ጸጋ እግዚአብሔር ኣለዎ ብኩሉ ዘኽእል ኣለዎ እንታይ ደኣ ምልማን የድልየና ማለት እዩ ንዑ ምሕሳብ የድልየና ማለት እዩ እግዚአብሔር ኣምላኽ ይመስገን ስለዚ ቀንዲ ዓላማ ናይ ቤተ ኣምላኽ እንታይ እዩ ወንጌል ምስፋሕ እዩ ኩሉ ክድሕን እዩ ቀንዲ ዓላማ ናይ ቤተ ኣምላኽ ናይ ማሕበር ኣምላኽ ቀንዲ ዓላማ እንታይ እዩ ወንጌል ከተስፍሕ እዩ ነብሳት እዩ ቀንዲ ዓላማ ማለት እዩ ኩላህና ናብ ክርስቶስ ክንዓቢ ኩላህና ክንድሕን እዩ ዓለም ኩላህና ክንድሕን እዩ ዓላምኡ ስለዚህ እዩ ንዓለም ኩሉ ምእንቲ ዓለም ወዱ በጃ ዝሃበ ማለት እዩ ምእንቲ ኩሉ ወዱ በጃ ክሳዕዝብ ንዓለም ዘፍቀራ በጃ ክሓልፍ ዝገደፎ ስለዚ ኩሉ ክድሕን እዩ እንታይ ደኣ ይጽበሎ ስለምንታይ ዘይመጽእ ኢየሱስ ክርስቶስ ምጽኣቱ ዘይፍጸምታ ኮይኑ ይዕገስ ኣሎ ይድብለና ይዕገሰና ኣሎ ኩላህና ክንድሕን ኩላህና ናብ ፍልጠት ክንመጽእ እንታይ ይኸውን ይዕገስ ኣሎ ይስብለና እግዚአብሔር ኣምላኽ ይመስገን ኢየሱስ ድማ ክመጽእ እዩ ከምቲ ዝበሎ ንሱ ክመጽእ እዩ እዚ ኩሉ ግዜ ድሕሬና ዘሎ እናረሳዕና ንቅድሚት ኢና ክንሓስብ ዘለና ናይ ድሕሪት እናገደፍና ኩሉ ግዜ ናይ ትማሊ ንገድፎ ከማን ተዘይዘከርናዮ ሓይሽ ብዝመጽእ ኢና ንሓስብ ዘለና ንቅድሜትና ናብታ ዓስባ ዓወት ኢና ኩሉ ግዜ ክንሓስብ ዘለና ብናይ ትማል ከይንተሓስ ናይ ትማሊ ሓሊፈ ብዛዕባ ጽባሕ ምሻይ ትጨነቁ ይብለና ክፍኣታይ ኣኽላ ኢሉ ሕጂ ሓሊፈ ኦልሬዲ ክፍኣት ጌራ እንድሕር ሓሊፋ ስዳን ሓሊፈ በቲ ዝመጽእ ኢና ንሓስብ ማለት እዩ እዚ ነቲ ዝመጽእ ናብቲ ዓስባ ዓወት ኩሉ ግዜ እናማዕድና ኢና ክንጓዓዝ ዘለና ኣብዚ ምድሪ ማለት እዩ እዚ ኢየሱስ ክርስቶስ ትማልን ሎምን ንዘለኣለም ጎይታ እዩ ጎይታ ብርኸብልኩም ጽሊና እግዚአብሔር ይመስገን ሃሌሉያ ሃሌሉያ ጸጋ ከብዝሓልና ጎይታ ሃሌሉያ ብፍልጠት ክመልአና እግዚአብሔር بفلتت كن ملالس كحجزنا قويتا برديت كن ملالس نبيت أملاخ تسقى خونا قويتا يخيلك زابير هللويا تسقبل زبل تسقى نخلو زساقر تسقى يهبيك زابير سو لمنوني زبلنا نسو دليني زبلنا كابلبي كاوشتكم ترى دلوين نمبر كركبلكم يزبلنا قويتا سود ما يخيلي هللويا كله أرسعو نعود راح خنت أمتك جبر قويتا هللويا يكاليو هللويا سليوت راح نحسب سليوت راح قدك خننا كم تنسو قد خينو نعناز رخبنا إحنا بزعبوت راح نحسب بخال خين التحس زيابير لومي خرد عنا لومي خساقرنا يخيليو هاليلويا هاليلويا بخونتاسنا أي قمتني نسو عبي أملاخيو بنقراسنا أي قمتني نسو عبي أملاخيو كل زخيل أملاخيو ويتانا مسكنك كالونا نبارخك كالونا اكزابير أبو
ጸጋ ስለተብዝሐልና ተመስገን ብጸጋኻ ስለተመላልሰና ተመስገን ብመንፈስካ ስለተሕይለና ተመስገን እግዚአብሔር አቦ ናይቲ ማልኽን ርስዕ እትመጽእ ድማ እግዚአብሔር ናብቲ ዓስቢ ዓወትካ ክንጥምት ጎይታ ሓይልን ጸጋን ክትበና ሎሙን ሕያው ኢኻ ኣብ ዝፋንካ ኣለኻ ጎይታ ተመስገን ትኽእል ኢኻ ንስኻ እሞ እግዚአብሔር አቦ ንባሮትካ ጸጋ ብዝሓሎም ጎይታ ንውሉድካ ጸጋ ብዝሓሎም እግዚአብሔር አቦ ነቶም ዘይድሓኑ ድማ እግዚአብሔር አቦ መንነትካ ግለጸሎም ጎይታ ንስኻ ሓጎስ ምዃንካ ንስኻ ሰላም ምዃንካ እግዚአብሔር አቦ ግለጸሎም መንፈስ ቅዱስ ንጽልይ ኣለና ወአምላኽ ሰላም አባኻ እዩ ዘሎ ሓጎስ አባኻ እዩ ዘሎ ኣብ ቤትካ እዩ ዘሎ ኣብቲ ንስኻ ትርከበሉ ቤት እዩ ዘሎ ጎይታ ሞ ተመስገን بنجر كل نسخة خبر the mighty name of Jesus ጸለና አሜን ተባረኹ ንበረኸትኩኑ